ኣባይ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኣብቲ ሓደ ቪድዮ ዝበልክዎ፣ ኣብ ስቫልባርድ ዝበሃል ዓዲ ምስ ኖርወይ ዝቁፅር ብዘይ ቪዛ ክትኣቱ ትኽእል ኢኻ። ኤንትራንስ ቪዛ ግን ብኖርወይ ስለ ትሓልፍ ናይ ኖርወይ የድልየካ እዩ። ንስራሕ ምኽንያት ኢልካ እንድሕር መፂኻ ከዓ ምስቲኦም ኦፊስ ናይ ስቫልባርድ ብዝያዳ ክትረዳዳእ ትኽእል ኢኻ ማለት እዩ። ፐርከ ስራሕ እንድሕር ረኺብካ ጥራይ ኢኻ ክትኣቱ ትኽእል፣ ወይ ድማኒ እንድሕር ቪዛ ዘየድልየካ ኮይኑ ከዓ ናብኡ ኸይድካ ስራሕ ትደሊ ማለት እዩ። እዚ ሓደ። ግን ሓደ ክንፈልጦ ዘለና ከዓኒ፣ ብዙሓት ካባና፣ ኣይፈልጥን እየ ኣብ ካበይ ዓዲ ኮንኩም ከምኡ ክትገብሩ ትደልዩ፣ ግን ኣብ ዝተፈላለየ ሃገራት ስለ ዘለና ከዓኒ ገሌና ዕቑባ ሓቲትና ኣለና። ንኣብነት ኣብ ጀርመን እንድሕር ዕቑባ ሓቲትካ ኣለኻ፣ ልዕሊ 3 ወርሒ ወይ ጎደሎ ክትሓትት ኣለካ፣ ክትወፅእ ኣይፍቀደልካን እዩ። ማለት ኣብቲ እታ ሃገር እንድሕር ሓዲግካዮ ኣብ መንጎ፣ እቲ ዕቑባ ናትካ ክሓርር ይኽእል እዩ። ስለዚ ኩሉ ግዜ ከምኡ ክትገብሩ ከለኹም ክትረጋግፁ ኣለኩም። ብስራሕ ምኽንያት ይኹን እምበር፣ ኣብዚ ኩሉ እንድሕር ሓዲግኩሞ፣ እቲ ናትኩም ፕሮሰስ ከይበላሸው ኣብቲ ዘለኹሞ እዚኢታት ክተረጋግፁ ኣለኩም። ብጠበቓ ጌርኩም ዲኹም ወይ ዝኾነ ወረቐት የድልየኩም እዩ። ብስራሕ ከይደስኒ ክምለስ ይኽእል ድየ? እቲ ስታቱስ ናትኩም ኣብቲ ዘለኹሞ ሃገር መታን ከይሓርር። ሓደ ንሱ ድማ ከዓ ኣብ በዓል ካናዳ ከማን ከምቲ ዝርድኣኒ ሓደ ኬስ ዝፈልጦ ኣለኒ። ንኣብነት መጀመርያ ወረቐት ይህቡኻ፣ ፓስፖርት ይህቡኻ። እቲ ኣይደንቲቲ ካርድ ግን ግዜ ይወስድ እዩ፣ ከምቲ ዝተረድኣኒ ካብቲ ሰብ ማለት እዩ። በቲ ኣብ ፓስፖርት እንድሕር ወፂኻ ከዓኒ ክትምለስ ከለኻ ናብ ካናዳ፣ ቅድሚኡ ግን 3 ዓመት ንኣብነት ተቐሚጥካ ንበሎ፣ ምስ ተመለስካ ግን እቲ 3 ዓመት ይሓርር እዩ። ካብ ዜሮ ኢልካ ኢኻ እቲ ግዜ ኣብቲ ዓዲ ትነብረሉ ትቆፅር ማለት እዩ። እቲ ኣይደንቲቲ ካርድ ከይመፃትካ ክትወፅእ ኣይፍቀደልካን እዩ ካብ ካናዳ። ኣብ ውሽጢ ካናዳ ከም ድላይካ ክትገይሽ ትኽእል ኢኻ። ካብ ካናዳ ወፃኢ ግን እንድሕር ወፂኻ ክሓርር ይኽእል እዩ። ስለዚ ነናቱ ዓዲ ነናቱ ሕጊ ኣለዎ። እዚ ከማን ኩሉ በዚ ቪድዮታት ድየ ብገለ ምስቲኦም ሰባት ስለ ዝራኸብ ኢለ እየ ዝፈልጦ ገሊኡ ሕግታት ናይ ካልእ ሃገር፣ ከምኡ ኬስስ ከዓ ስለ ዘሎ። ስለዚ ኣነ እቲ ኣንፈት ክህበኩም ከለኹ ኩሉ ግዜ ምስቲ ናትኩም ኬስ ክተረጋግፁ ፈትኑ። ከምኡ ከዓኒ ንኣብነት ኣብ ኡጋንዳ ኣለኻ ንበሎ፣ ናይ ካናዳ ፕሮሰስ ወይ ናይ ኣሜሪካ ፕሮሰስ ኣለካ ወይ ናይ ካልእ ሃገር፣ እንድሕር ናብኡ መፂኻ ሰሪሕኻ ኸኒ እቲ ፕሮሰስ ናትካ ክትቅፅሎ ትኽእል ዲኻ ኣብኡ ኮይንካ ኣብቲ ዓዲ? እዚኢታት ክትሓትት ኣለካ ቀዲምካ። ብርከ ናብኡ እንድሕር ከድካ ንክትሰርሕ፣ ንነብስኻ ክትክእል ወይ ስድራ ቤትካ ከማን ክትማላእ ንዕኦም ትኽእሎም እንድሕር ኮይንካ ከማን ስድራ ቤትካ ምሳኻ ክነብሩ ይኽእሉ እዮም ኣብኡ። ግን እቲ ፕሮሰስ ጀሚርካዮ ዘለኻ ኸኒ ክተቋርፆ ኣለካ ዲኻ ጭራሽ፣ ወይ ኣብኡ ኮይንካ ክትቅፅሎ ትኽእል ዲኻ? እንታይ ሳዕቤን የምፃልካ? እዚኢታት በጃኹም ባዕልኹም ሕተቱ። በብሓደ ኣነ ክፈልጦ ይክእልን እየ። ዝበለፀ ክኢላታት ወይ ብፅሑፍ ከዓ ክትርእይዎ ኣለኩም፣ ካብ ሰብ ዝበለኩም ጥራይ ዘይኮነ፣ ወይ ብጠበቓ ኮንሳልቴሽን ወሲድኩም ዘማኽረኩም፣ ግን ብፅሑፍ ከዓ ዝህበኩም፣ ብቃሉ ጥራይ ዘይህበኩም። ተረዲእኩምኒ? እዚ ከምዚኢታት ኣነ እንድዒ ይጥንቀቕ እየ ዝኾነ ኢንፎርሜሽን ክሕልፍ ከለኹ፣ ግን ድሓር ከዓ ብጌጋ ርድኢት ካብቲ ናተይ ዝብሎ ተበጊስኩም ናትኩም ስጉምቲ ወሲድኩም ካልእ ኣብ ሚዛን ከየእተኹም፣ ከምኡ ከይፍፀም ኢለ እየ እዚኣ መሊሰ ዝብለኩም ዘለኹ። እስከ ፕሮሰስ ዘለዎም ከዓ ናቶም ፕሮሰስ ከየባላሹ፣ ወይ እስከ ኣብ ካልእ ዕቑባ ዝተቐበሉስ ናቶም ዕቑባ ከዓ ከይሓርር ኢለ እዚኣ መሊሰ ይነግረኩም ኣለኹ። ድማ ንክንደይ ኢኹም ኣብኡ ክትተርፉ ትኽእሉ፣ መዓስ ክትምለሱ ኣለኩም ናብቲ ሃገር፣ እዚኢታት ኩሉ ባዕልኹም በጃኹም ኣረጋግፁ ክብለኩም ይደሊ። እዚኣ ኣገዳሲት ነጥቢ እያ። ካልኣይቲ ኣገዳሲት ነጥቢ ከዓ ኣብኣ ዘይጠቐስክዋ ብዙሕ፣ ኣብቲ ዓዲ ሓገዝ የብልካን ኢለ ኣለኹ ኣብቲ ቪድዮ። ከምዚ ናይ በዓል ጀርመን ወይ ናይ ኖርወይ ከምዚ ሶሻል ዌልፌር የለን። ከምዚ ምሽ ኣለኩም፣ እቲ መንግስቲ እንድሕር ኣታዊ ዘይብልካ ኣይሕግዘካን እዩ። ግን ምስኡ ከዓኒ እቲ ደስ ዝብለካ ቀረፅ ዝበሃል ኣይትኸፍልን ኢኻ። እንድሕር 7,200 ደሞዝካ ኮይኑ፣ ከምቲ ዝበልኩ ኣብቲ ማይኒንግ ወይ ዳርጋ 5,000 እንድሕር ኮይኑ፣ ከከም ናትካ ኮንትራት እንድዩ እሱ ከማን፣ እተን 5,000 ብጥሪአን እየን ዝመፃኻ። ኣይቆርፁልካን እዮም። እዚ ኣይንኮምሽቶያ፣ ካልእ ክስታይ ካልእ ቀረፅ፣ ዝተፈላለየ ቀረፅ እንድዩ ዘሎ ብዛ ዓዲ። ከምኡ ከዓኒ ናይ ሬንት ዶ፣ ናይ ኣርባይትስሎሲካይት ዶ፣ ናይ ሶሲያለ ሽቶያን ማለት እዩ። ምሻለኩም ነቲ ፍሌገ ሽቶያን፣ እዚኢታት ፍሌገ፣ ዝተፈላለየ ሽም እዩ ዘለዎ እቲ ቀረፅ ኣብ ጀርመን ብሓፂሩ። ደሓን ካብ ሙሉእ ሃገራት ስለ ትሰምዑኒ ቀረፅ ኣይቆርፁልኩም እዮም። ግን ምስኡ ከዓኒ ሕክምና ምዕቡል ኣይኮነን ኣብቲ ሃገር። ከምቲ ዝረኸብኮ ኢንፎርሜሽን ምዕቡል ኣይኮነን ክበሃል ከሎ ግን ክሳብ ክንደይ እዩ ዘሎ? እቲ ቤሲክስ ጥራይ ድዩ ዘሎ? ወይ ከቢድ እንድሕር ሓሚምካ ኣብኡ ክትሕከም ዲኻ ዘይትኽእል? እዚኢታት ኣነ ካብ ርሑቕ ክፈልጦ ኣይክእልን እየ። እቲ ኢንፍራስትራክቸር ናይ ሕክምና ድዩ፣ ናይ ኤዱኬሽን፣ ሃየር ኤዱኬሽን የለን ብብዝሒ ክትብሎ ትኽእል ኢኻ። ንኣብነት ዓበይቲ ቆለውዕ እንድሕር ኣለውኻ፣ ሃየር ኤዱኬሽን ዘድልዮም ኣብቲ ዓዲ ክመሃሩ ይክእሉን እዮም። ኣብ ካልእ በዓል ኖርወይ ገለ ጥራይ እዮም ክመሃሩ ዝኽእሉ። ስለዚ እዚኢታት ኩሉ ኣብ ግምት ክትእትዎ ኣለካ። ቅድሚ ምኻድካ ከዓ ክትሓትት ኣለካ። ግን ከምቲ ቀረፅ ዘይትኸፍል ከዓ ብዙሕ ትፅቢት ክትሕድር ኣይትኽእልን ኢኻ ካብቲ መንግስቲ ማለት እዩ። ኩሉ ብስሬኻ እዩ፣ ኩሉ ብዓቕምኻ እዩ ኢኻ ትንቀሳቐስ ማለት እዩ። ስለዚ ተስፋ ይገብር ንገሌኹም ክትጠቕመኩም እዚኣ ቪድዮ። ግን ብዝያዳ ከዓ ኩሉ ግዜ ምስቲ ኩነታትኩም ኣወዳድርዎ፣ ሕተቱ፣ ምዘንዎ፣ ካብ ኩሉ ከዓኒ ተማኺርኩም ስጉምቲ ውሰዱ ክብለኩም ይደሊ፣ ምስቲ ናትኩም ወረቃቕቲ ዝኸይድ። እንዳን እቲ እንድሕር ፈቲንኩም ከዓ እንተትነግሩና ደስ ምስ በለኒ፣ ንኻልእ ሰባት መሃሪ ክኸውን። ከምቲ ዝበልኩ ከዓኒ፣ ያ፣ ናይ ጽምዋ ቦታ እዩ፣ ቁሪ እዩ፣ ጸልማት እዩ። እዚ ከዓ ክትክእሎ ኣለካ። እዚ ከማን ንባዕሉ ዓቢ ኣርእስቲ እዩ። ስለዚ በይንኻ እንተዘይኸድካ ከዓ ተመራጺ ይብሎ ማለት እዩ። ከምቲ ኣብቲ ካልእ ቪድዮ ዝበልክዎ። እዚአን ጥራይ ዘይኮና ከዓኒ፣ ኣብ ካልእ ቪድዮ ከዓኒ ናይ ክታበት ኣምፅአ ነይረ። እሳ ከዓ ኩላትኩም ሼር እንተትብሉለይ፣ ከምዚ እዚኣ ናይ ቪዛ ከማን ናብ ኩሉ ክበፅሕ እዚ ቪድዮታተይ ደስ ምስ በለኒ። እንታይ ክንሕግዘኪ ትብሉኒ ኣለኹም ሓንሳ ሓንሳ። ሶ ሼር እንተኢልኩም ፅቡቕ ንኩሉ ነቲ ሕብረተሰብ እቲ ኢንፎርሜሽን ቀልጢፉ ክበፅሕ፣ ብሕልፊ እቲ ኣገዳሲ ዝበልኩሞ፣ ጠቓሚ ዝበልኩሞ፣ ንዓኻ ዝጠቕመካ ንኻልእ ከማን ክጠቕሞ ይኽእል እዩ። ወይ ንዓኻ ዘይጠቐመካ ግን ንኻልእ ክጠቕሞ ከም ዝኽእል ትጥርጥር እንድሕር ኮንካ፣ ኣጋጣሚ እቲኣ ቪድዮ እንድሕር ርኢኻ ከዓ ከምኡ፣ ደስ ምስ በለኒ ሼር እንተትብልዎ። እቲኣ ናይ ክታበት ብሕልፊ ኣገዳሲት እያ። ብሕልፊ ሓድሽ ሕጊ ስለ ዝኾነ ኣብ ካልእ ከዓ ክተረጋግፁ ትኽእሉ ኢኹም። ብዝያዳ ሕጂ ከማን ይዝርጋሕ ኣሎ። እቲ ኢንፎርሜሽን ኣብኡ ዘርጋሕክዎ ማለት እዩ። ኣብኡ ከዓ እንታይ ሓቲትኩምኒ፣ ኣየናይ ዓይነት ክታበት ማለት እዩ፣ እንታይ እዮም ዝክኸትቡና? ኣብኡ ከዓ ገሊፀዮ ኣለኹ። ምናልባት ኣይሰማዕኹማ እንትኾኑ ክሳብ መወዳእታ እቲኣ ቪድዮ፣ እሱ ከዓ ፀገም ኣሎ። ክሳብ መወዳእታ እንድሕር ዘይሰማዕኹሞ ኩሉ እቲ ክትረኽቦ ኣይትኽእሉን ኢኹም። ኣብኡ እንታይ ኢለ፣ ዝኾነ ክታበት ብዘየገድስ እቲ ሕጊ ከምቲ ዝበልክዎ ኣብኡ ኣሎ። እቲ ሓኪም ኣየናይ ክታበት ከም ዝህበካ ግን ኣገዳሲ ኣይኮነን። እዝን እዝን ጥራይ እንተተኸቲብካ ኣይኮነን እቲ ሓኪም ገንዘቡ ዝረክብ። ዝኾነ ክታበት ክትብል ትኽእል ኢኻ። እቲ ንዓኻ ዘድልየካ ወይ በቲ ዓይኒ ሓኪም የድልየካ ዝመስሎ፣ ያ፣ እቲ ዝኾነ ክታበት ክትብሎ ትኽእል ኢኻ። ብሓፂሩ እዚ ክታበት ሓድሽ እሞ እዚ ኩሉ ሰብ ክኽተብ ኣለዎ ዝብል ሕጊ የለን። ኣብኡ ዝያዳ ስምዕዋ እቲኣ ሕጊ ኣብኣ ዘላ። እዚ ናይ ጀርመን ይኹን እምበር ንኹላትና ኣብ ካልእ ሃገር ዘለና ከማን ንኽንፈልጦ ኣገዳሲ ይብሎ። ብርከ ናይ ዴንማርክ ድዩ፣ ናይ ስዊስ ድዩ፣ ናይ ስዊድን ነንበይኑ ኢንፎርሜሽን ዘምፃልና ስለ ዘየለ ኣብዚ፣ እቲ ሕግታት ከዓ ስለ ዝተመሳሰለ ዝኾነ፣ እስኻትኩም ከማን ስኒ ክተስተብህሉሉ ኣገዳሲ ይብል። ብዘየገድስ ኣበይ ናይ ሃገር ከም ዘለና፣ ከምኡ ምህላው ንባዕሉ ስኒ ይገርመካ እንድዩ። ከምቲ ዝበልኩ ንዓይ ገሪመኒ እንድዩ። ብዙሓት ሰባት ከማን ገሪምዎም ኣሎ፣ ይቃወምዎ እዮም። እንታይ ዓይነት ሕጊ ደኣ እዩ እዚ? ስለምንታይ ከምዚ ይገብሩ ኣለዉ? እቲኦም ደቂ ዓዲ ከማን፣ ምስ ገሊኦም ደቂ ዓዲ ከማን ተዛሪበ ነይረ ዝሓለፈ ሰሙን ማለት እዩ። ገሊኦም ከማን ጭራሽ ኣይሰምዕዎን ነይሮም ክሳብ ሕጂ እዚ ክስታይ። ገሊኦም ከዓ ድሮ ሰሚዖሞ ነይሮም። እወ፣ ንዓይ ከማን ገሪምኒ፣ እንታይ እዮም ከ ሕጂ ደልዮም ገለ ኢሎም ነጊሮምኒ ማለት እዩ። ስለዚ እቲ ሓድሽ እቲ ሓበሬታ ክትብሎ ትኽእል ኢኻ። ብጣዕሚ ኣብ ኩሉ ሰብ ከማን፣ ኣብ ደቂ ዓዲ ከማን ኣይበፅሐን፣ ኣንኳይ ኣባና ክትብሎ ትኽእል ኢኻ። እዚኣ እንድሕር ሼር ኢልኩማ ከዓ ዓብዪ ሓገዝ እዩ ነቲ ሕብረተሰብ። ንዓይ ጥራይ ዘይኮነ ንዓይ ትሕግዙኒ ብዝተዛዋሪ መገዲ፣ ግን ቀንዲ ከዓ ነቲ ሰብ ካብ ዘይከውን ወይ ካብ ዘይምፍላጥ ትረድእዎ። ኣብ መወዳእታ ናትኩም ውሳነ እንድዩ እንታይ ከም ትገብሩ፣ ከምኡ ግበሩ ኣይትግበሩ ክብለኩም ኣይፍቀደለይን እዩ። ግን ኣፍልጦ እንድሕር ኣለካ ከዓ ዝያዳ ክትውስን ትኽእል፣ ወይ እቲ ኩነታት ዘለናዮ ከዓ ዝያዳ ክርድኣካ ይኽእል ይብል ማለት እዩ። ብከምኡ ከዓ እየ ዘምፅኦ እምበር ናይ ምፍራሕ ኣይኮነን ወይ ያ ክፉእ ሜሴጅ ከምፃልኩም ኢለ ኣይኮንኩን። እቲ ዘሎ እየ ዝነግረኩም ዘለኹ። እቲ ዘሎ ከዓ ኩሉ ግዜ ናይ ግድን ጥዑም ኣይኮነን ክትብሎ ትኽእል ኢኻ። ሶ እዚአን እቲአን ኣገደስቲ ነጥቢ። ካልእ ክትገብርዎ ትኽእሉ ከማን እንተደሊኹም ማለት እዩ። እቲ ኣርእስትታት ናተይ ብዙሕ ግዜ ጌጋ ከም ዘለዎ ይፈልጥ እየ። ትግርኛ ናተይ ፐርፌክት ኣይኮነን፣ ፅሩይ ኣይኮነን። ግን እስኻትኩም ከዓ ኣብ ከምኡ ክትሳተፉ ትኽእሉ ኢኹም። ዝኾነ ጌጋ ኣብቲ ኣርእስቲ ወይ ካልእ ኣርእስቲ፣ ነዚኣ ቪድዮስ እዚኣ ካልእ ኣርእስቲ እያ ትግብኣ፣ እዚኣ ኣርእስቲ ትሕሸኪ እንድሕር ኢልኩምኒ፣ ዌልካም። ኣነ ደስ እንዳበለኒ ክፍትሾ እየ፣ ከወዳድሮ እየ፣ ናትኩም ከማን ክልጥፍ ይኽእል እየ። ካብ ብሕጂ ከዓ ከመስግነኩም ይደሊ። ንከምኡ ትሳተፉ፣ ፐርከ እዚኣ ፕላትፎርም ናተይ ጥራይ ኣይኮነትን፣ ናይ ኩላትና እያ። ሓቂ ሓይሽ ብዙሕ ኢንፎርሜሽን እየ ክሳብ ሕጂ ኣምፅኤ፣ መብዛሕትኡ ግን ኣብ ውሑዳት ሰባት እዩ በፂሑ። ሶ ስለዚ እስኻትኩም ከዓ ወሰንቲ ኢኹም ኣብዚ ጉዳይ። እቲ ሚሽን፣ እቲ ዕላማ ናይ ክንሃርም፣ እቲ ዕላማ ክንበፅሖ፣ እቲ ሓበሬታ ናብ ኩሉ ክበፅሕ። ብዙሓት ተመስግኑ ኢኹም፣ ኣነ ከማን የመስግነኩም እቲ ምስጋናኹም ምቕባለይ። ግን ኣይዓብስን እዩ እንድሕር ኣብ ውሑዳት ሰባት ጥራይ ይበፅሕ ኣሎ ማለትስ፣ እቲ ዕላማ ናይ ኩላትና ስኒ ኣይንበፅሖን ኣለና ብሓፂሩ ክብለኩም ይደሊ። እዚአን ኣገደስቲ ይብለን። ከምኡ ከዓኒ እቲ ናይ ፌክ ወረቐት ዝበልኩኹም፣ ብብዝሒ ፌክ ወረቐት ይርከብ ኣሎ፣ ኩሉ በፂሖሞ እዮም። እዚ ከማን ከፈራርሓኩም ኢለ ዘይኮንኩስ፣ ግን መብዛሕትኡ ግዜ ኣብ ከምኡ እንድሕር ኣስተብሂልኩም፣ እዚ ፌክ ሰርቲፊኬት ናይ ቋንቋ ገይሮም፣ ታሴራ ዝረኸቡ ወይ ዝኾነ፣ ያ፣ ናቶም ስታቱስ ዝቐየርዎ፣ እዚ ሕጂ ይሕዋተይ ንኹላትና ትምህርቲ ክኾነና ኣለዎ። እንታይ ድዩ እቲ ሕጊ፣ ምሽ፣ ከምዚ እዩ እቲ ሕጊ ንበሃል። ባዕልና ግን ከዓ ብዙሕ ግዜ ኣብዚ ጥራይ ኣይኮነን፣ ኣብቲ ናይ ስድራ ቤት ጥርናፈ ከማን ባዕልና ዘበላሽናዮ ኢና። ንሕና ጥራይ ዘይኮንና ከም ኤርትራውያን ወይ ከም ሓበሻ፣ ከም ማለተይ እቲኦም ካልኦት ዓሌት ከማን እቲ ሕጊ እንድሕር ዘየኽበርናዮ፣ ያ ናይ ግድን ንሳቶም ከዓኒ እቲ ዘሎ ቀሊል ሕጊ እንድሕር ዘየኽበርናዮ፣ ክነታልሎም ፈቲና ከዓ እቲ ሕጊ ንሳቶም እንዳበርትዕዎ እዮም ክመፁ ዘለዎም። እዚ ከዓ ኣብ ብዙሕ ኣርእስትታት ንሪኦ ጉዳይ እዩ። ስለዚ ብጠቕላላ ብዝከኣል መጠን፣ ያ፣ ይፈልጥ እየ፣ ሓንሳ ሓንሳ ሽግር እንድዩ ኣብ ምትላል ዘእትወካ። ንኣብነት ገሊኦም ስድራ ቤቶም ቀልጢፎም ክጥርንፉ ይደልዩ፣ ሽዑ በቃ ከይሓሰቡ ወይ ናቱ ሳዕቤን ከይመርመሩ፣ በቃ እሞ እቲኣ ሰርቲፊኬት እንታይ ኣለዋ እንድሕር ገዚኤ እያ፣ ኣበይ ክፈልጡኒ፣ ኣበይ ክረኽቡኒ ዓይነት። ግን ኩሉ ግዜ ቀዳማይ ነገር እቲ ቴክኖሎጂ ናይ ዝኾነ ነገር እንዳማዕበለ እዩ ዝኸይድ ዘሎ። ንኽለልይዎ፣ ንኽፍትሽዎ፣ ዘቃልለሎም መገዲ ይርከብ ኣሎ። ክንድዚ ሰራሕተኛ ከማን ኣየድልዮምን እዩ። ኣብ ብዙሕ ጉዳያት ብቐሊሉ ክፍትሽዎ ይኽእሉ እዮም። ሓደ። ካልኣይ ነገር ከዓ፣ ያ፣ እቲ ሕጎም እንድሕር ዘየኽበርና ከዓ ዓዶም፣ ያ፣ ክንተርፍ ክመስለና ኣይክእልን እዩ። ተረዲኹምኒ? ድማ ከዓ ንመጻኢ ነቲኦም ድሕሬና ዝመጹ ከዓ ኩሉ ግዜ እቲ ሕጊ እንዳኸበደ እዩ ዝመጽእ። ተረዲኹምኒ? ፕርከ ክርድኦም እዩ። ውዒሉ ሓዲሩስ ግዜ ጥራይ እዩ ዝወስድ እምበር ዝኾነ ነገር ውዒሉ ሓዲሩ ግን ክበጽሕዎ እዮም። ካብ ኩሉ ከዓ ንዓኻ ቅሳነት የብልካን። እሱ እዩ እቲ ኣሸጋሪ ከማን፣ ብቅሳነት እቲ ናትካ ቅሳነት ስኒ ክቕንስ እዩ። እንድሕር ከምኢታት በዚሑ፣ ኣብ ዘየድሊ ክትቀስን ኣይትኽእልን ኢኻ። ተረዲእኹምኒ? መወዳእታ ነጥቢ ከዓ ብዙሕ ግዜ ዝሕተተላ እንታያ፣ ኣነ ኢደይ ክህብ ከለኹ ከምዚ ኢለዮም፣ ሕጂ ግን ከምዚኡ፣ ንኣብነት ብዙሕ ካልእ ክኸውን ይኽእል እንድዩ። ናይ ዕድመ ናተይ ስኒ ከምዚ ኣመስጊበዮ፣ ሕጂ ግን ከምዚ ክቕይሮ ደልየ፣ ወይ ድማ ከምዚ ክቕይሮ እየ ምስ በልክዎም፣ ሕጂ መሊሶም ክስታይ ኣካቢዶምለይ ኣለዉ እቲ ኩነታት፣ እቲ ፕሮሰስ ናይ ዜግነት ክረክብ። ቅድሚኡ ከምዚ ኢለዮም ናይ ዕለት ዝተወለድኩሉ፣ ድሓር ግን ከምዚ ክብሎ ምስ ደለኹስ እቲ ጉዳይ ኣካቢዶሞ። ሓደ ሕጂ ሕጂ ጽሒፍለይ፣ ግን ኩሉ ግዜ እዩ ከምዚ ዝመጻኒ። ካልእ ከማን ከምኡ ዝተመሳሰለ ነገር። ኣብዚ እንታይ ክብለኩም ይደሊ፣ ኣገዳሲ ከዓ እንታይ እዩ፣ የሕዋተይ፣ ኣብዚ ከምዚ ምስ ጠበቓኹም ተማኽሩ። ወላ ሓደ ካልእ ክብል ኣይክእልን እየ። ኣነ ካብ ርሑቕ እዚ ግበር፣ እዚ ትግበር ክብለኩም ኣይክእልን እየ። ሓደ ጠበቓ ከዓ ተኣምንዎ ዝግደሰልኩም፣ ዕላማኹም ናይ ብሓቂ ንዓኹም ኣብ ጎንኹም ዘሎ፣ ተረዲእኹምኒ? ንዓኹም ዝቃለስ ንጅቡኡ ጥራይ ዘይኮነ። ሓደ ድማ ኢለ ነይረ፣ ንኣብነት ሚግራንዶ ትበሃል ኣላ። ሚግራንዶ ዝበሃሉ ጠበቓታት ኣለዉ ኣብዚ ሜድያ ከማን። ንዕኦም ደብዳቤ ጽሒፍካ ከምዝን ከምዝን እንታይ እንተገበርኩ ምናልባት ቀልጢፎም ክምልሱልካ ይኽእሉ። ወይ ድማ ከም ኬስ ምኽሪ፣ ናይ ምኽሪ ሰዓት ደልየልካ ትሓቶም ንዕኦም። ወይ ድማ ብርከን እሳቶም ሕጂ ኣብ ናይ ክስታይ ዝያዳ ሓይሊ ናቶም ስለ ዝኾነ፣ እዚ እንታይ እዩ፣ ኣብ ናይ ዜግነት ክህቡኻ ቀልጢፎም ኣብ 6 ወርሒ ዜግነትካ ክትረክብ ትኽእል ኢኻ ኢሎም ሬክላም ይገብሩ እዮም። ግን ቀሊል ገንዘብካ ኣይኮኑን ዝሓቱ፣ 3000 ክሳብ 5000 ይውዳኣልካ እዩ። ስለዚ ስኒ ዓቕሊ ጌርካ ይሓይሽ ዶ? ወይ ድማ ኩሉ ግዜ ኣየቀላጥፍዎን እዮም ከዓ። እዚ ከማን ኣብ ካልእ ኢለ ኣለኹ፣ ኣብ ክንደይ ቪድዮ ኢለ ኣለኹ። እቲ ቪድዮታት ረኣይዎ፣ ሓድሽ ሕጊ ትብል ፕሌይሊስት። ካልኦት ከዓ ጸለምቲ ጠበቓታት ከምዚ ማሕበር ኣለዉ፣ ኣብኡ ከማን ክትሓቱ ትኽእሉ ኢኹም። ኢሜይል ጽሒፍኩም ናይ ኣውስሌንዳረሽት ከምዝን ከምዝን ጸገም ኣለኒ እሞ በጃኹም ከምዚ ክማኸር ደልየ እንተደሊኹም ማለት እዩ። ኣየናዮም ዝሓይሹ ኣይፈልጥን እየ። ኣብዚ ከባቢ ዘለኽዋ ከማን ሓንቲ ጠበቓ ኣላ፣ ኣነ ዝኣምና ማለት እዩ። ግን በቃ ተኣምንዎ ንዕላማኹም ኣብ ጎንኹም ዝኾነ ጠበቓ ኢኹም ክትረኽቡ ዘለኩም። ብሽም ጠበቓ ስለ ዝሓዝኩም ኣይኮነን። ተረዲኹምኒ? ዝኾነ ጠበቓ ዘይምሓዝ፣ ዘይትፈልጥዎ ወይ ናይ ብሓቂ ክትመዝንዎ ዘይትኽእሉ ክብል ይኽእል ማለት እዩ። ቀጻሊ እየ ከምኡ ዝብለኩም። በርኪ ኣሕዋትና በቃ ጠበቓ እዩ እሞ ክኸይድ እየ። እንታይ ግን እንድሕር ምሳኻ ኣብ ጎንኻ ዘይኮነ ወላ ሓደ ኣይዓብሰልካን እዩ፣ ገንዘብካ ጥራይ ኢኻ ተጥፍእ። ሶ እዚኢታት ግን ባዕልኹም ክትውስኑ ኣለኩም። ኣነ እዚኢታት ክምልስ ኣይፍቀደለይን እዩ፣ ኣይክእልን እየ ከዓ። እቲ ሕግታት ከዓ ልክዕ ከመይ እንታይ እንተገበርካ ይሓይሽ፣ ስኒ ንዓኻ ፍሉይ ከማኽረካ ኣይክእልን እየ። ኣነ እቲ ብሓፈሻዊ ኣፍልጦ ወይ ክብሎ ዝኽእል ዝፍቀደለይ ከዓ ካብ ኩሉ እቲ ሕጊ እንዳኽበርኩ እየ ክዛረብ ዝደሊ። ከምዝን ከምዝን ጌርካስ ከምዚ ግበር ክብለካ ሓደገኛ እዩ ንዓይ ንባዕሉ። ሶ ስለዚ እዚ ከዓ ክትርድኡለይ ኣለኩም። ብጽሑፍ ትጽሕፉለይ ድዩ ብውሽጢ ትራኸቡኒ ዲኹም ኣይከውን እዩ። ሶቪዞ ዝኾነ ሕቶ ዘለኩም ከዓ ኣብ ናይ ዩቲዩብ ኢኹም ትሓድግዎ። ኣብ ካልእ ክስታይ ብውሽጢ ገለ ኣይደሊን እየ። ብርከ ንሓደ ሰብ ኢለ ኣይኮንኩን መፅአ፣ ነቲ ሕብረተሰብ ኢለ እየ። ንዓኻ መሊሰልካ ማለት ካልኦት ከዓ ከም ዘንብብዎ እየ ዝደሊ ኣነ ማለት እዩ። ብሓፂሩ ከምኡ ከዓ ገሊኹም እንታይ ትብሉኒ፣ እዚኣ ቪድዮ እዚኣ ኣብቲኣ ቪድዮ ዝጠቐስክያ ስደድለይ። እዚ ከማን በብሓደ ክሰደልኩም ኣይክእልን እየ። ኣብ ዝተፈላለየ ቦታ 10 ግዜ ሊንክ ይሰድድ እየ፣ ሸር ይብሎ እየ፣ ገለ ይገብር እየ። እስኻትኩም ባዕልኹም ኣብቲ ፕሌይሊስት በብሓደ ኣንቢብኩም እቲ ኣርእስቲ ክትደልይዎ ይሓተኩም ብክብረት ማለት እዩ። ኣነ እስከ እቲኣ ቪድዮ ዓይነይቲ ኣነ ንባዕለይ ስኒ ብዙሕ ቪድዮታት ስለ ዝሰራሕኹ ግዜ ይወስደለይ እዩ። ከምቲ ንዓኻ ግዜ ዝወስደልካ ልክዕ ከማኻ ከዓ ግዜ ይወስደለይ እዩ። ካብ ኩሉ ኣነ ከዓ እቲ ትግርኛ እቲ ኣርእስቲ ባዕለይ ዝፀሓፍኩ ከማን ሳምታይምስ ከንብቦ ይኸብደኒ። ማለትስ ከምዚ በብሓደ ቀስ ኢለ ስለ ዘንብቦ ንስኻትኩም ትቕልጥፉ ኣብ ከምኡ። ብሓፂሩ ካብ ኩሉ ገሊኡ ኣርእስቲ ከማን I don't know፣ ሳምታይምስ ንባዕለይ እንታይ እየ ፅሒፈ እየ ዝብል። ሶ ኤኒዌይ ኣብ ከምኡ በቲ ኣርእስትታት ፕሌይሊስት ሓዲገልኩም ኣለኹ። ፕሌይሊስት ማለት ከዓ ውሱን ኣርእስቲ ኣብ ሓደ ጥርኒፈዮ ዝተመሳሰለ ኣርእስቲ፣ እሱ ግዜ ሒዝካ ፈትሾ። ወይ ድማ እንታይ ከዓ ይገብር ኣለኹ ሕጂ ኣብዚ ቀረባ ግዜ ኣብቲ ባይትራክ ኢለ ፖስት ይገብሮ ኣለኹ። መሊሱ ያ ክትርእይዎ ትኽእሉ ኢኹም። ባይትራክ ዝብል ኣብኡ ፈትሽዎ እሞኒ ኣብቲ ላዕሊ እንዲኹም ትርእይዎ እቲ ጥቓ ፕሌይሊስት ዘሎ። መቸም ኣነ ብናተይ ሸነኽ ኩሉ ዝግበር ይገብር ኣለኹ፣ ወይ ኣብ ፌስቡክ ድዩ ኣብ ኩሉ እየ ዝልጥፎ። ኣብ ግዜ ዘለኒ ግን ኩሉ ግዜ ይወስድ እዩ። እስኻትኩም ኣብ ከምኡ እንድሕር ሓጊዝኩምኒ ብዝያዳ እቲ ሓበሬታ ኣብ ዝብጻሕ ክበጽሕ ምኸኣለ ነይሩ፣ ኣብ ብዙሕ ሰብ ክበጽሕ ምኸኣለ ነይሩ። እዚኣ ኸዓ መሊሰ ይሓተኩም። ከምኡ ክሓትት ከማን ብዙሕ ደስ ኣይብለኒ። ብርከቲ ሰብ ባዕሉ ተበጊሱ እንተገይርዎ እንድዩ ጽቡቕ። ከምዚ ለመና ኮይኑ ይስምዓካ ንባዕልኻ። እስኻ እንዳ ጸዓርካስ፣ ነቲ ሰብ ኢልካ እስኻ ናብ ለመና ክትቅየር፣ I don't know, counterproductive ኮይኑ ይስምዓኒ። I don't know፣ ከም ገለ እዩ። ጽቡቕ ኣይስምዓካን እዩ ብሓጺሩ። ግን፣ ብሕልፊ ናተይ ቻነል ከኣ እንታይ ኣለዎ እቲ ጸገም? ገሊኡ ናይ ጀርመን እዩ፣ ገሊኡ ንኹላትና ክጠቅም ይኽእል እዩ። ኣብ ናይ ጀርመን ይኹን ጥራይ እምበር፣ ብርከ እቲ ሕግታት ይመሳሰል እዩ። እስኻ ኣብ ስዊድን ኮንካ እንድሕር ርኢኻዮ ከማን ልክዕ ከምኡ ክጠቕመካ ክእል እዩ። ወይ ድማ ከምቲ ዝበልኩኹም ክንደይ ሻብ ከምኡ ኢለ ኣለኹ፣ እስከ ኣብ ዓድኹም ሕተቱ እሞ እቲ ኣብቲ ናይ ጀርመን ዝብሎስ ኣብ ታሕቲ ኮመንት ሕደጉለይ። የስ ኣብ ስዊድን ከማን ከምዚኡ፣ የስ ኣብ ስዊስ ከማን ከምዚኡ እንተትብሉ፣ ጽቡቕ ነይሩ። በርከ ነቲ ሕብረተሰብ ከማን ትሕግዙ ኣለኹም። ያ ሓቅኺ ኖኖ ኣብ ስዊድን ሲ ከምዚኡ፣ ኣብ ኖርወይ ስኒ ከምዚ ፍልልይ ኣለዎ እንተኢልኩም ጽቡቕ እዩ። ግን እቲ ሲስተም ይመሳሰል እዩ። ኣብዚ ናይ ገንዘብ ዓለም ድዩ፣ ናይ ሕጊ፣ ናይ ስራሕ ድዩ፣ እንታይ ከ ዘይሸፈንኩ፣ I don't know፣ ደሓን ፈትሽዎ ባዕልኹም። ሕጂ ኣብዚኣ ቪድዮ ከዓ መሊሳ ከይትነውሕ፣ እሱ ከዓ ጸገም ኣሎ፣ እንተነዊሑ ኣይትሰምዕዎን፣ እንድሕር ሓጺሩ ከዓ ሕቶታት ተብዝሑለይ፣ I don't know እንታይ እዩ እቲ ልክዕ። So anyway፣ ብሩኽ ቀዳመ ሰንበት፣ ሰሰናየ ትምነየልኩም። ተስፋ ይገብር ኩሉ ክጠቕመኩም። ከምኡ ጌርና ግን ብሓንሳብ ንተሓባበር፣ ብሓንሳብ ንዕበይ፣ ኣብ ዝኾነ፣ ያ፣ ኤርያ፣ ኣብ ዝኾነ ኣርእስቲ ብርከ ኣብዚ እዋን እዚ ብዙሕ ቻለንጅ እዩ ዘለና። ኢኮኖሚክሊ ድዩ፣ እቲ ናይ ሕክምና ድዩ፣ ናይ መነባብሮ ድዩ፣ ናይ ወረቐት ድዩ፣ ናይ መሰል ድዩ፣ ኩሉ እቲ ሕግታት ከዓ ከምቲ ዝነበረ ስለ ዘየለ፣ ተረዲእኩምኒ? ናይ ሴፍቲ ድዩ፣ ብዙሕ ኣርእስቲ እዩ ዘሎ ኣብዚ እዋን እዚ። ኣነ ከዓ እቲ፣ ያ፣ እቲ ኣገዳሲ ዝብሎ ብዙሕ ኣርእስቲ ካብዚ ወፃኢ እንዲ ከማን ኣለኒ እንዶ፣ ግን ኣይተርክበሉን ኢኻ እምበር፣ ብዙሕ ኣርእስትታት እዩ ዘለኒ ንዓኹም ኣነ ሼር ክብሎ ዝደሊ፣ ተረዲእኩምኒ? ግን፣ ያ፣ ምስቲ ግዜ ከዓ ትኸይድ ከዓኒ። So ይፍትን ኣለኹ እቲ ኣገዳሲ ዝብሎ ከምፃልኩም፣ ግን፣ ዝተፈላለዩ ፕሳይኮሎጂካሊ ድዩ፣ መቸም ብዙሕ፣ ብዙሕ ቻለንጅስ እዩ ዘለና። እቲ ቻለንጅስ ከዓ እንድሕር ክንምክቶ ደሊና፣ ሓበሬታን ኣፍልጦን የድልየና እዩ ብሓፂሩ። እዚ እዩ። ኣነ ከዓ እቲ ዓቕሚ እየ ዝገብር ዘለኹ እያ። እስኻትኩም እንድሕር ካብኡ ወፃኢ ኣፍልጦ ኣለኩም ከዓ ከምኡ ሼር ክትብሉልና ደስ ይብለኒ ማለት እዩ። ወይ ክትእርሙኒ ከማን ፀገም የብለይን። ኣብዚኣ ተጋጊኺ ኣለኺ ከምዝን ከምዝን እዩ እንድሕር ኢልኩምኒ፣ welcome። Yeah, thank you. Bye.